وقعي ፖለቲካን ቁጠባን ሃገራት ኤርትራ ከም ሲንጋፖር ቀዳማይ ክፋል ብዙሓት ኤርትራውያን ብውሕዱ ሲንጋፖር ዝብል ስም ዝፈልጥዎ ኣብ ጽባሕ ናጽነት እቲ ብመራሕቶም ንኤርትራ ሲንጋፖር ክንገብረና ዝብል መብጽዓ ምስ ሰምዑ ብተደጋጋሚ ኣብ እዛኖም ዘቃጭል ዘረባ ኮይኑ ቀጺሉ ህዝባዊ ግንባር ሓርነት ኤርትራ ድሕሪ ናይ ተደጋጋሚ መግዛእትን ናይ 30 ዓመታት ኩናትን ቁጠባ ኣበሪሱ ህዝባ ተበሳቢሱ ፖለቲካ ተረሚሱ ንኤርትራ ተረኪብዋ ኣብቲ እዋን ግና ህዝቢ ብዝነበሮ ባህግን ተሃንን ተበጊሱ ንቁጠባ ኣኻሃነጽ ብዘይ ጻውዒት እዩ ካብ ብዘላ ዓለም ተበጊሱ ናብታ በረውረው ትብል ዝነበረት ብሕልሚ ክብህጋ ጸንሐት ናብ ጋህደ ዝተቐየረት ሃገሩ ክበጽሓን ከልማዓን እጅጉ ሰብሲቡ ተላዒሉ ኣብቲ እዋን ዝነበረ ናይ ህዝቢ ባህግን ዘይዕገት ንያትን ተገንዚቦም ዶ ይኾኑ መራሕቲ ናይቲ ኣብቲ እዋን ዝነበረ ጊዜያዊ መንግስቲ ንኤርትራ ናይ ኣፍሪቃ ሲንጋፖር ክንገብረና ብምባል ኣፈቐዶ ማዕከና ዜና ቀሪቦም ቃል ዝኣተው ዝኾነ ኮይኑ ግና እታ ኣብቲ እዋን ሲንጋፖር ክትከውን መብጽዓ ዝተኣተወላ ሃገር ኣብዚ እዋን ከመይ ኣላ ቅድሚ ረኣይና ኣብዚ ናይ ሎም መደብና ምስታ ዝበዝሐ ህዝብና ብመራሕቱ ንስማት ተፋለጣ ሲንጋፖርን ሚስጥር ቁጠባዊ ዓወታን ከነላለየኩም ኣብታ እኹል ባህርያዊ ሃብቲ ዘይብላ ካብ ድሑር ቁጠባን ድኽነትን ተበጊሳ ናብ ኣብ ዓለም ዝዓበየ ቁጠባዊ ዕቤት ተቐየረት ሃገረ ሲንጋፖር ኮይና ነዚ ተኣምር ኣብ ውሽጢ 25 ዓመታት እያ ብገዚፍ ኢንዳስትርያውን ልዑል ውፅኢት ቴክኖሎጅን ነቲ ብሕልማዊ ወይ መናባዊ ስእሊ ኣብ መጻሕፍትን ፊልምታትን ዝግለጽ ኣብታ ከተማን ሃገርን ሲንጋፖር ብተግባር ዝረኣየ በዚ ምኽንያት እዚ ድማ እዩ ኣብታ ሃገር ገበን ዘይረኣየላ ጽሩይን ጽፉፍን ጽርግያታት ተሃንጸላ ምርካቡ ከም ተኣምራ ዝግለጽ ግን ብየናይ መስርሕ ሓሊፍያ እዚ ከባዶ ተበጊሳ ኣብ ውሽጢ 25 ዓመታት ንዓለም ተኣምር ከተርኢ ዝኽኣለት ኣብ ሲንጋፖር ዝነበሩ ማፍያታት ብምጥፋእ ነፍሲ ወከፍ ዜጋታት ሲንጋፖር ቋንቋ እንግሊዝኛ ክመሃር ብምስግዳድን ነቲ ናይቲ ሃገር ሕጊ ብዘይሕቶ ክእዘዙን ብምግባር ዝጀመረ ተኣምሪ ቁጠባ ሲንጋፖር ኢና እምበኣር ክንርኢ ሲንጋፖር ኣብ ደቡባዊ ምብራቕ ሸነኽ ናይ ኤሽያ ትርከብ ከተማዊት ሃገር ኮይና ብዙሓት ንኣሽቱ ደሴታት ትውንን ስፍሓት መሬታ ትሕቲ 730 ስኩዌር ኪሎ ሜትር ኮይኑ ምስ ማሌዥያ ብማያት ትዳበው እታ ሃገር ኣብ ተፋልዩ መስፍናዊ ገዛእቲ ተኸፋፈለት ከም ዝነበረት ጥንታዊ ታሪክ ሲንጋፖር ይነግር እዞም መስፍናውያን ካብዚ ኣብዚ ዘመናዊ ዓለም ዘለዋ ማሌዥያን ኢንዶኔዥያን ዝመጹ እዮም በቲ ዘለዋ ጂኦግራፊካዊ ኣቀማምጣ ንዓለማዊ ንግዲ ከም ኣህጉራዊ ወደብ ክተገልግል ትኽእል ኣገዳሲት ግዛኣት ምዃና ካብ ጥንቲ ናይ ገዛእቲ ዓይኒ ወደቐላ እንተኾነ ኣብ ቀዳሞት 17-16 ክፍለ ዘመን ብፖርቹጋውያን ምስ ዓነወት ሲንጋፖር ንነዊሕ ዓመታት ተረሲዓ ተረፈት ኣብ 1819 ሓደ ናይ እምበራጦርያዊት ብሪጣንያ ኩባንያ ንግዲ ካብ መብራቕ ህንዲ ተበጊሱ ኣብታ ደሴት ወደብ ደኮነ ነቲ ወደብ ድማ ሲንጋፖር ክብል ስማ ጠመቖ ኣብቲ እዋን ኣብታ ደሴት 120 ገፈፍቲ ዓሳ ዝነብሩ ነበርቲ ነበሩ እዞም ህዝቢ መናብሮኦም ኣብ ምግፋፍ ዓሳን ቅርሰናን ዘምርኮስ ነበረ ብድሕሪዚ ገዛእቲ እንግሊዝ ኣብታ ደሴት ዓይኖም ብምንጣብ ናይ ሰፈራ ግዝኣቶም ገብርዋ ጀመሩ ብሪጣናውያን ኣብታ ሓዳስ ግዝኣቶም ከም መገዲ ባቡር ዝበለን ነታ ደሴት ምስቲ ካልእ ክፋል ሃገር ኤስያ ዘራኽብ ድንድል ዝበሉ ትሕተ ቅርፂ ክሃንጹላ ጀመሩ ትምህርቲ ተስፋሕፍሑ ንግዲ እውን ኣወዓውዑ ግዛእቲ እንግሊዝ ክሳብ መበል 20 ክፍለ ዘመን ድሕሪ ምጽናሕ ጃፓን ኣብ ካልኣይ ውግእ ዓለም ንሲንጋፖር ተቆጻጸረታ ድሕሪ ዝነበረ ውግእ ሲንጋፖር ፈጺማ ዓነወት ኣብ 1959 ግን ናጽነታ ረኸበት መራሕቲ ናይታ ናጻ ሃገር ዝኾነት ምስታ ብቋንቋን ዓሌትን ተመሳሰላ ማሌዥያ ክሕውስዋ ደልዮም ነበሩ እንተኾነ ኣሜሪካ ንብዙሕ ዓመታት ከም ሞግዚት ሒዛታ ድሕሪ ምጽናሕ ኣብ መወዳእታ ሲንጋፖር ርእሳ ዝኽኣለት ሃገር ክትከውን ከኣለት እታ ሓዳስ ሃገረ ሲንጋፖር ገለ ነገር ዘይብላ ባዶ ነበረት ህዝባ ንደዳዲ ዝኸውን ፈሓም ወይ ኮል ዘይብላን ዝተምሃረ ዓቕሚ ሰብ ኣልቦን በረውረው ዝበለት ሃገር መራሕታ ተረከቡ ጽሩይ ዝስተ ማይ እውን ስለ ዘይነበራ ካብ ካልእ ሃገር ከኣቱ ነይርዎ ሸቕለት ኣልቦነት ገበን ኣብ ሻውላት ምንባር ብምቕጻሉ ካብ ጉራብቲ ሃገራት ክትጉበጥ ወይ ክጽምበር ኣመፍራሕ መጻ እቲ ከም ሓደ መሲሕ ዝኾነላ መራሒ ሊ ኩዋን ዩ ግና ናይቲ ሃገር ዕድል ሓንሳብን ሓዋሩን ክቕይሮ ከኣለ ንሱ
ካብ 1959 ክሳብ 1990 ቀዳማይ ሚኒስተር ሲንጋፖር ምስ ኮነ እቲ ሃገር ጉደሎ ዘይብላ ወይ ፐርፌክት ዝኾነት ምናባዊት ሃገር ክሰርሕ ሰኣለ። ነዚ ሕልሚ ክኸውን ዝገብሩ ዜጋት ክህልው ድማ ሓለነ። በዚ ድማ ልዑል ቴክኖሎጂ ኢንዳስትሪ ዝምጥኑ ሓደስን ፍሉይ ክእለት ዘለዎምን ሓይሊ ሰብ ክጥረ መደበ። እቲ ኣብ ሎንዶን ካብ ዝርከብ ዩኒቨርሲቲ ካምብሪጅ ብናይ ቁጠባ ትምህርቲ ዝተማሃረ ናይ ፈለማ ቀዳማይ ሚኒስተር እቲ ሃገር ዝኾነ ሊ ኩዋን ዩ ብሞያ ጠበቓ እዩ ዝነበረ። ንሱ መራሒ ዓዲ እንግሊዝ ዝነበረ ዊንስተን ቸርችል፣ መራሒ ፈረንሳ ዝነበረ ቻርለስ ደጎል ከምኡውን ማኦ ዚዲንግ ናይ ቻይናን ከም መርኣያ ሞዴል ዝነበሩ መራሕቲ ምዃኖም ይዛረብ። ሊ ኩዋን ዩ ንሲንጋፖር ኣብ ዝኸቢድ ዝኾነ ዓለም ህላውነታ ከተረጋግፅ እንተኮይና ብሉጽነቱ ወይ ኤክሰለንሲ እቲ ዝበለጸ መምርሒ ምዃኑ ይኣምን ነበረ። ኣብቲ ሃገር ዝነብሩ ቻይናውያን፣ ማሌዥያውያን፣ ህንዳውያንን ኢንዶኔዥያውያንን ብምዃኖም ሕብረ ብዙሕ ባህላዊት ሃገር ኮነት። ሊ ኩዋን ዩ ነዚ ብዝተፈላለየ ቋንቋን ባህልን ዝሓዘ ህዝቢ ሓደ ንምግባር ከም መጣበቂ ተጠቕመሉ ቋንቋ ነበረ። ንሱ ንገዛእ ርእሱ ካብ ብርጅዋ ስድራ ዝውለድ ብቋንቋ እንግሊዝኛ ዝተምሃረን ሲንጋፖር ዝዓዶም ስድራ መበቆሎም ቻይና ዝኾነ እንግሊዝኛ ግና ከም መራድእ ቋንቋም ዝኾነ ምንባሩ ይምስክን ነበረ። ነዚ ናይ ስድራ ቤቱን ካብ ናይ ትምህርቲ ድሕረ ባይቱን ተበጊሱ ነብሲ ወከፍ ሲንጋፖራዊ ቋንቋ እንግሊዝኛ ክፈልጥ ኣግበረ። ኣብቲ ፈለማ ካብ ህዝቢ ተቃውሞ ከይመፆ ግና እቲ ምትእትታው ናይ ቋንቋ በብቑሩብ ክኸውን እዩ ዝገበረ። ጎኒ ጎኒ ናይዚ ናይ ኣደ ቋንቋ ኣብ ቤት ትምህርቲ ክወሃብ ተገብረ። እዚ ን30 ዓመታት ዝወሰደ ሰውራ ቋንቋ እንግሊዝኛ ንቋንቋታት ቻይና ተኪኡ ኣብ ዩኒቨርሲታት ሲንጋፖር መምሃርን መመራመርን ቋንቋ ክኸውን ከኣለ። ተቐዳማይ ሚኒስተር ንፍልልያት መበቆላዊ ቋንቋታትን ባህልታትን ምጥፋእ ጽቡቕ ከም ዘይኮነ ግና ይኣምን ነበረ። ሊ ኩዋን ዩ ብተወሳኺ እቶም ጨቆንትን ዓብለልትን ነቶም ሓደ ቋንቋ ጥራይ ዝፈልጡ ክምዝምዝዎም ይኽእሉ እዮም ኢሉ ብምሕሳብ ሕብረ ብዙሕ ባህሊ ዘለዎም ህዝብታት ክህሉ ኣመነ። እቲ እንኮ ንሊ ኩዋን ዩ ዘፍርሖ ዝነበረ ባህሊ እስልምና ነበረ። ማሕበረሰብ እስላም ካብ ግዜ ናብ ግዜ ይግለሉ ምንባሮም እውን ኣተሓሳስቡ። ኣብቲ ነቲ ህዝቢ ናብ ሓደ ምምፃእ ዝግበር ዝነበረ ሰውራ ብፍላይ እስላም ከም ኣመጋግባ፣ ኣከዳድና ዝበሉ ዘለዎም ሕግታት ምስ ካልእ ሕብረተሰብ ንምፅምባር ኣፀገሙ። ንኣብነት ኣብ ቤት ትምህርቲ ኣብ ገለ ስራሓት ሒጃብ ምኽዳን ብምኽልካሉ እዚ ሓደ ምስ ኣመንቲ ዘሰሓብ ጉዳይ ኮነ። ሊ ኩዋን ዩ ንብዝሕን ክኢላዊ ዓቕምን ሲንጋፖር ንምዕባይ ኣብ ምውላድ ጥራይ ዘይኮነ ካብ ካልእ ሃገራት ዝኣተዉ ስደተኛታት እውን ደለየ። በዚ ድማ ሰሓቢ ናይ ስራሕ ዕድላት ብምፍጣር ኣዝዮም ልዑል ክእለት ዘለዎም ምሁራት ካብ መላእ ዓለም ከም ዝሰሓቡ ገበረ። ኣብ 1950ታት እቲ ሃገር ብብዝሒ ቆልዑ ተወልዱ። ኣብቲ እዋን ዝነበረ ቁጠባት ሃገር ግና ትሑት ብምንባሩን ንምዕባይ ቆልዑ ዝኸውን ገንዘብ ዘይነበሮም ስድራ ቤታት ምስዳድ ናፅላ ወይ ኣቦርሽን ከምኡውን ምምካን ኣዲታት ክግበር መንግስቲ ኣተባብዐ። ደቂ ኣንስትዮ ክመኽና ዝኽእላ ግና 2 ቆልዑ ድሕሪ ምውላደን እዩ። ነዚ ዘይገብራ መቕፃዕቲ ተነብረለን። ንኣብነት ገዛ ንምርካብ ካብ ዝርዝር መስርዕ ወይ ሪጋ ምሕኻኽ ስድራ ቤታትን ደቆም ዝኸውን ትምህርቲ ክመርፁ ዕድል ይኽእሉ። ብተወሳኺ ትሑት ኣታዊ ዘለወን እሞ ቆልዑ ዘይብለን ክመኽናን ተወሲነን $10,000 ሲንጋፖር ይኽፈለን። እዚ ተሪር ሕጊ ምውላድ ውፅኢት ኣርዩ እዩ። ኣብ 1975 መጠን ልደት ኣብ ሲንጋፖር ካብ 1000 ብ17.7 ሚእታዊት ጎዲሉ። ብድሕሪ እዚ ምጉዳል ብዝሒ ሲንጋፖር ንምውሳኽ እቲ ፖሊሲ ኣብ 1975 ተቐይረ። እቲ ዝውለድ ውሉድ በሊሕ ኣእምሮ ዘለዎ ቆልዓ ምእንቲ ክውለድ እቲ መንግስቲ በላሕቲ ቆልዑ ካብ ምሁራት ስድራዮም ዝውለዱ ዝብል ነተን ልዑል ትምህርቲ ዝተምሃራ ደቂ ኣንስትዮ ክሳብ 4 ቆልዑ ንክወልዳ መተባብዒ ክህብ ጀመረ። እንተኾነ ከም ኣብ መብዛሕትኡ ምዕቡል ዓለም ተማሃሩ ስድራ ቤታት ብዙሕ ቆልዑ ክወልዱ ኣይደልዩን እዮም። በዚ ምክንያት ድማ ቁፅሪ ህዝቢ ሲንጋፖር እናንቆልቆለ ዳኣኸደ እምበር ክውስኽስ ኣይተረኣየን። እቲ ዝበለፀ ቁጠባ ንምህናፅ ተለልየ ዝተምሃረን በሊሕን ወለዶ እኹል ኣይነበረን። ብዘይካዚ እቲ ዝርከቡ ዓቕሚ ሰብ ካብ ብልሽውና ንጹህ ክኸውን ነበሮ። ሊ ኩዋን ዩ ካብ ብልሽውና ናፃ ዝኾነ ሕብረተሰብ ንምጥራይ ከም ስዕ መምርሒ ነበሮ። 3 ካብቶም ዝቐርቡ ሓሳባት ኣብ ቤት ማእሰርቲ ብምድጓን ጀምር። እዚ ንምንታይ ከም ዝተገብረ ክርዳእካ እዩ። ንሳቶም እውን ንምንታይ ምክንያት ከም ዝተገብረ ክርድኦም እዩ ይብል ነበረ። በዚ ዝተላዕለ ሰብ መዚ ሲንጋፖር ወላ ጉቦ ከም ዝወሰዱ ዘረጋግፅ መርትዖ እንተዘይሃለወ ገዛ ክውንኑ ኣይፍቀዶምን። እዚ ኣብ ልዕሊ ሰብ መዚ ዝግበር ኣዝዩ ተሪር ቁፅፅር ምክንያት ሲንጋፖር ዝበዝሕ እዋን
ካብተን ብብልሽውን ናጻ ዝኾና ኣብ ቅድሚት 5 ስርዓ ሃገራት ክስራዕ ከኣለት። ሲንጋፖር ንብልሽውና ጥራይ ኮነትን ስዒራቶ ኣብታ ሃገር ሳዕሪሩ ዝነበረ ገበን ቅትለት ንምስዓር ሰባት ንኽሱስ ገበን ምስክር ንምሃብ ንህይወቶም ይሰግኡ ስለ ዝነበሩ ቃል ምስክርነት ኣይቡን ነበሩ። ነዚ ንምፍታሕ ስሞምን መንነቶምን ከይተገልጸ 3 ሰባት ንገበነኛ ምስክርነቶም እንተሂቦም ብቤት ፍርዲ ቅቡል ኮይኑ ገበነኛ ክፍረድ ጀመረ። በዚ ድማ ገበን ኣብ ሲንጋፖር ከም ዘይነበረ ኮነ። እዚ ኩሉ ፖሊሲታት ንዕቤት ቁጠባት ሃገር መገዲ ንምኽፋት ዓሊሙ ዝተገብረ ነበረ። ሲንጋፖር ንወፍሪ ምችእቲ ብምዃና ድማ ኣውፈርቲ ናብ ሲንጋፖር ክውሕዙ ጀመሩ። ንነፍሲ ወከፍ ኣውፋሪ ዝስሕብን ዘእምንን በዓል መዚ ብምምዳብ ካብ ወፃኢ ሃገራት መፂኦም ኣብ ምስናዕ ወይ ማኑፋክቸሪንግ ከውፍሩ ዕድመ ተገብረ። ኣብ ሲንጋፖር ወፍርን ምጅማር ቀሊል መስርሕ ተኣታተወ፣ ግብሪ ጎደለ። ኣሜሪካን ምዕራባውያን ሃገራትን ኣብ ሲንጋፖር ከውፍራ ድሌት ኣሕደራ። ኣብ እዋን ዝሑል ኩናት ንጂኦግራፊያውን ቁጠባውን ምክንያታት እዘን ሃገራት ንሲንጋፖር ክድግፋ ተራእያ። ናይዚ ድምር ውፅኢት ሎሚ እታ ንእሽቶን ባህርያዊት ሃብቲ ዝተዓደለ ሲንጋፖር ብቁጠባ ምስ ቀዳሞት ዓለም ተሰርዐት። ኣብ ምፅራይ ፔትሮሊየም፣ ቅመማ መድሃኒት ወይ ፋርማሲዩቲካል፣ ኮምፒዩተር፣ ናይ ትራንስፖርት መሳርሒታትን ብምትኳር ወይ ስፔሻላይዝ ብምግባር ሎሚ ኣብ ዓለም ካብቶም ዝለዓሉ ዓመታዊ ሃገራዊ ነፍሲ ወከፍ እቶት ወይ ጂዲፒ ዘለዋ ሃገር ኮይና ትርከብ። ልዑል ቴክኖሎጂ ወይ ሃይቴክ ቁጠባን በሊሕን ዝተምሃረ ህዝቢ ንምጥራይ ምቹእ ከተማዊ ሃዋህው ከም ብሉፃት ፓርክታት ወይ መናፈሻታት፣ ኣደባባያት፣ ባህላዊ መዘናግዒታት፣ ፅሩይ መገድታት የድልዮም። ነደፍቲ ፖሊሲ ሲንጋፖር ነዚ ነገራት ዋላ ቅድሚ ስርዓት ጥዕናዮም ክግበር ወሲኖም ሰሪሖምሉ። ኣብዚ እዋን ኣብ ዓለም ካብተን ፅፉፋትን ፅሩያትን ዝኾነ ሃገራት ወይ ከተማታት ሲንጋፖር ክትከውን ዝኸኣለት ክትከውን ፅኑዕ ቁፅፅር ስለ ዝተኣታተወ እዩ። ንዝተባህልካዮም ዘይትገብር ከቢድ መቕፃዕቲ ዘስዕብ ብተሪር ሕግን ተደርዐ ኣካይዳንያ ተመሪሓ። ንኣብነት ኣብ ፅርግያን ንዛውና ረጋቢት ምግቢ ምስትህብ ክሳብ 500 ሲንጋፖር ዶላር ይቕፅዕ። ኣብ ህዝባዊ ቦታታት ሽጋራ ምስታይ ክሳብ 500 ዶላር፣ ኣብ መናፈሻታት ጡፍ ምባል ክሳብ 1000 ዶላር ሲንጋፖር ዘቐፅዕ ኮይኑ ናብቲ ሃገር ማስቲካ ብሑባ ኣቲኻ ምስ ተሓዝ 2 ዓመት የእስር። ሓሽሽን መሳርሒ ኩናትን ናብ ሲንጋፖር ምእታው ናይ ሞት መቕፃዕቲ ይቕፅዕ። ኣብ መላእ ሃገር ተተኺሉ ብዘሎ ካሜራታት ንኩሉ ንጥፈታት ኣጋር መካይንን ትካላት ትሕተ ቅርፂ ይምርምርን የሰላስልን። ኣብ ሲንጋፖር ብስሩዕ ምርጫት ይካየድ እዩ። እንተኾነ ሓደ ሰልፊ ጥራዩ ክምረፅ ጸኒሑ። ብሊ ኩባንዩ ዝምራሕ ሰልፊ ተግባራት ህዝቢ ወይ ፒፕልስ ኣክሽን ፓርቲ ኣብ 1968 1972 1976 ከምኡውን ኣብ 1980 ንኩሉ መናብር ባይቶ ብምብሓት ብህዝቢ ተመሪፁ። ሊ ኩባንዩ ንሲንጋፖር ክሳብ ዝመውት ን30 ዓመታት መሪሕዋ። ንዑ ዝተክአ ወዱ ሊ ሲየን ሎንግ እዩ። እቲ ቀዳማይ ሚኒስተር ንምንታይ ዝዋድሮ ፖለቲካዊ ሓይሊ ከም ተሳእነ ክገልጽ ከሎ እቲ ኣብ ስልጣን ጸንሐ ሰልፊ ዝኾነ ይኹን ተቃውሞ ፖለቲካ ክገብሮ ዝኽእል ኩሉ ካርድታት ብዝበለፀ ሒዙ ይፃወት ስለ ዘሎ እዩ ብምባል ይምልስ። እታ ካብ ጫፍ ንጫፍ እታ ሃገር ብመኪና ንምብፃሕ 1 ሰዓት ጥራይ ዝወስድ ኣዝያ ንእሽቶን 5.6 ሚልዮን ህዝቢ ዘለዋ ሃብታም ሃገር ኮይና ዘላ ሲንጋፖር ንዓበይቲ ሃገራት ከም ጀርመን፣ ፈረንሳ፣ ጃፓንን ብሃብቲ ዝቐደመትሉ እዋናት ነይሩ እዩ። ከምቲ ዝተገልፀ ራእይን ሕልምን ቀዳማይ መራሒኣ ሊ ኩባንዩ ነዚ ተኣምር ዘብቅዓ እኳ እንተኾነ ኣቀማምጣውን ምንጪ ሃብታ ምዃኑ ይፍለጥ። እታ ደሴት ካብ ማእከል መራኸቢ ንግድን ኤሽያን ኤውሮጳን ትርከብ። በዚ ድማ እዮም ገዛእቲ እንግሊዝ ኣብ 1819 ዓይኖም ኣውዲቖምላ ዝነበሩ። ሲንጋፖር ነፃነታ ምስ ረኸበት ምስ ገዛኢታ ዝነበረት እንግሊዝ ዝምድናኣ ኣይቋረፀትን። ንእንግሊዝ ጥራይ ዘይኮነ ግና ንመላእ ዓለም ንወፍሪ ክፍቲ ኮነት። በዚ ድማ ኣብ ውሽጢ ውሑድ ዓመታት ብዝረኣያቶ ብሉፅ ቁጠባዊ ዕቤትን ምስ ጉራብታ ስኒትን ቁጠባዊ ምሕዝነትን መስሪታ ምስ ሆንግ ኮንግ፣ ደቡብ ኮርያን ታይዋንን ተሰሪዓ 4 ናብስ ኤዥያ ብዝብል ስም ተዋህበን። ሲንጋፖር ሓዊስካ ናይዘን 4 ሃገራት ኤሽያ ቁጠባዊ ምዕባለ ኣብ ሰደድ ኢንዱስትርያዊነት ብፍላይ ድማ ቅርዑ መንግስታዊ ምትእታውን ዝምርኮስ ምዕባለ እዩ። ሲንጋፖር ኣብ ፈለማ ሱሳታት ኣብ ዓለም ዝዓበየ ሻውላት ወይ ስላምስ ዝርከበላ ብግዳም ሓደር ዘጥለቕለቐት ሃገር እያ ነይራ። መንግስቲ ናይዚ መንበሪ ኤጀንሲ ብምቋም
ኣብ ዓለም ፍሉጥ ዝኾነ ሕሱር ህዝባዊ ገዛውቲ ቀልጢፉ ሃነፀም። ኣብ 1960ታት 900 ህዝቢ ናይ መንግስቲ ኣባይቲ ክነብር ምስ ጀመረ እቲ ብስእነት መንበሪ ኣብ ፀፅባሕ ዝግበር ዝነበረ ዕግርግርን ተቃውሞን ደው ኢሉ ጥራይ ዘይኮነ ዓብ ናይ ስራሕ ዕድላት ተኸፊቱ። እዚ ንጥፈታትን ብትሑት ግብሪ ናይ ወፃኢ ኣውፈርቲ ብምስሓብ ሽቕለት ኣልቦነት 14% ዝነበረ ኣብ ሰብዓታት ናብ 4.5 ወረደ። ኣብ 80ታት ሲንጋፖር ኣብቲ ዞባ ናይ ቁጠባ ማእከል ብምዃን ኣብ ዓለም እታ ዝለዓለ ሃርድ ዲስክ ተፍሪ ሃገር ኮነት። ድሕሪ ግና ምስናዕ ወይ ማኑፋክቸሪንግ 20% ካብ ሃገራዊ ዓመታዊ እቶት ወይ GDP ሲንጋፖር ጥራይ ሒዙ ይርከብ። ኣብ ዝሓለፉ 20 ዓመታት እቲ ቁጠባ ናይ ኣገልግሎታት ከም ባንክ፣ ፋይናንስ፣ ኢንሹራንስ ናብ ብሕታዊ ጽላትዩ ኣሰጋጊሩ። እዚ ካብ ኢድ መንግስቲ ኣውፂኢካ ናብ ብሕታውያን ኣውፈርቲ ብምስጋር እቲ ኣብ 1985 ናይቲ ሃገር ካብ ኣገልግሎት ዝርከብ ኣታዊ ማለት 24% ካብ ጅምላ ሃገራዊ እቶት ዝነበረ ኣብ 2017 ናብ ልዕሊ 70% ክበለ። ዓበይቲ ናይ ወፃኢ ወይ መልቲናሽናል ኩባንያታት ንሲንጋፖር ከም ዞባዊ ማእከል ቁጠባ ጌረን ቀንዲ መናሃሪአን ገበርኣ። እዚ ንባዕሉ ዓበይቲ ናይ ቁጠባ ተዋሳእቲ ስለ ዝሰሓበ ንዕብየት ጅምላ ኣብ መታዊ ሃገራዊ እቶት ኣወንጨፎ። ኣብዚ እዋን ሲንጋፖር ኣብ ዓለም ካብተን ቀዳሞት ወፍሪ ክካየደለን ዝኽኣለን ሰሓቢት ሃገር ኮይና ትርከብ። ሲንጋፖር ንመኻይን ዝለዓለ ግብሪ ትኽፈል ሃገር ብምዃና ድሕሪ ኒውዮርክን ለንደንን መሪሓ ኣብ ዓለም መኪና ንምግዛእ ዝኸበረት ሃገር ኮይና ኣላ። እንተኾነ ክንክን ሰብነት፣ ኣቑሑ ገዛን ናይ ገዛ ሰራሕተኛን ካብ ካልኦት ምዕቡላትን ክቡራትን ከተማታት ዝሓሰረ እዩ። ኣብ 2021 ዓመታዊ ጅምላዊ ሃገራዊ እቶት ሲንጋፖር $397 ቢልዮን ኣሜሪካ ነበረ። እዚ ማለት ኣዝዩ ብዙሕ ሃብቲ ዝፈርየላ ሃገር ምዃና ዘመልክት እኳ እንተኾነ ወርሓዊ ገምጋም ደሞዝ ዜጋት $4,000 ይግመት። 20% ደሞዝ ሰራሕተኛታት ኣብ ጉድዱ ውህለላ ወይ ሴቪንግ ይኸይድ። ዜጋታት ነዚ ገንዘብ ንሕክምና፣ ንገዛን ትምህርትን ከውዕልዎ ይኽእሉ። ኣብ 2021 $526.4 ሚልዮነራት ማለት ብሚልዮናት ዝገመት ሃብቲ ዝውንኑ ደቂ ሲንጋፖር ዝነበሩ ኮይኖም እዚ ቁፅሪ ኣብ 2026 ናብ 592,000 ክዓቢ ትፅቢት ይግበር። እዚ ይኹን እምበር ነቲ ብታ ሃገር ዝናዓበየ ዝኸይድ ዘሎ ዘይምዕሩይ ቁጠባዊ ትሕዝቶ መንግስቲ ከመሓይሾ ይፅዕር ከም ዘሎ ይዛረብ። ንምጥቕላል ሲንጋፖር ኣብ መጀመርያ 60ታት ነፃነታ ምስ ረኸበት ብዘርኣያቶ ቁልጡፍ ወፍሪ ኣብ ትሕቲ ቅርፂ፣ ትሑት መጠን ዘቕባበ ገንዘባዊ ፖሊሲ፣ ርግኣት ፖለቲካ፣ ቅሩዕን ዘተኣማምን ፖሊሲ፣ ትሑት መጠን ብልሽውና ወይ ትሑት ኮራፕሽን፣ ብፍላይ ድማ ንሃገሩን ህዝብን ተወፈየ ብዓረአ መራሒ ብምውናና እታ ንእሽቶን እኹል ባህርያዊ ትሕዝቶ ዘይብላን ከተማዊት ሃገር ብቑዕ ክኢላ ዓቕሚ ህዝባን ጂኦግራፊያዊ ኣቀማምጣን ተጠቒማ ተኣምር ሰሪሓ ነቲ 6 ሚልዮን ዘይበፅሕ ህዝባ ምስቶም ሃብታማት ህዝብታት ዓለም ሰሪዓቶ ትርከብ። ኣብዚ መፅእ መደብና ምስ መራሕታ ሲንጋፖር ክትከውን ተመዋፅዑላ ኤርትራን ሕጂ ድሕሪ 30 ዓመታት ዘላቶ ቁጠባዊ ኩነታትን ክንርኢና። ሰላም ቅነ ሰናይ ክፍለ